ሰዓት 9 ኣኺሉ ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ረቡዕ 3 ሰነ ዝተዳለወ ሃገራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍለም። ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2025-2026 ሎሚ ኣብ ውሽጢ ሃገርን ወጻእን ክወሃብ ጀሚሮም። ኣብ ንኡስ ዞባ ጎኘ ብልዕሊ 3 ሚልዮን ናቕፋ ናይ መባእታ ቤት ትምህርቲ ተሃኒጻ። ኣብ ሱዳን ኤርትራውያን ተቐማጦ ፖርት ሱዳንን ከሰላን መበል 35 ዓመት ናጽነት ብድምቀት ጸንቢሎም። ኣብ መፋርቕ 2026 ተርእዮታት ኤልኒኖ ክኽሰት ከም ዝኽእል ሕቡራት ሃገራት ኣጠንቂቖም። ኣሜሪካ ኣብ ልዕሊ ዝተወሰኑ ኣዘዝቲ ዕጡቕ ተቓዋሚ ጉጅለ M23 እገዳ ወሲና። ኣሜሪካን ህንድን ንግዳዊ ስምምዓት ንምኽታም ዘኽእለን ዝርርብ ከም ዝጀመራ ሓቢረን። ዝርዝር ዜና። መራሕቲ ዖማንን ሊባኖስን ብምኽንያት መበል 35 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ የውሃና መልእኽቲ ሰዲዶም። ሱልጣን ዖማን ሃይሰም ቢን ጣርቕን ፕሬዚደንት ሪፓብሊክ ሊባኖስ ጆሴፍ ዖንን ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ኣስዒቦም ክልተኣዊ ዝምድናታት ሃገራቶም ምስ ኤርትራ ንምምዕባል ዘለዎም ድሌት ገሊጾም። ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2025-2026 ሎሚ 3 ሰነ ኣብ ውሽጢ ሃገር ከምኡ እውን ኣብ ሱዳንን ስዑድያን ክወሃብ ጀሚሮም። ኣብዚ ክሳብ 5 ሰነ ዝቕጽል ሃገራዊ መርመራ 48% ደቂ ኣንስትዮ ዝርከብኦም 68,197 ተምሃሮ ኣብ 535 ማእከላት ይፍተኑ ኣለዉ። ካብቲ ነቑጣታት ክልተ ኣብ ኣገልግሎት ማእሰርትን ተሃድሶን፣ ክልተ ኣብ ኣብያተ ትምህርቲ ጽሙማንን ዓይነ ስውራንን፣ ሓደ ኣብ ከሰላ ሱዳን፣ ክልተ ድማ ኣብ ጅዳን ሪያድን ስዑድ ዓረብ ዝርከብ እዮም። ተፈተንቲ ብሓሙሽተ ዓይነታት ትምህርቲ ማለት እንግሊዝ፣ ቁጽሪ፣ ስነ ፍልጠት፣ ማሕበራዊ ትምህርትን ትምህርቲ ዜግነትን ክፍተኑ እዮም። ሚኒስትሪ ትምህርቲ ነዚ ፈተና ንምክያድ ልዕሊ 8,000 ሓይሊ ሰብን እኹል መሳለጥያታትን ምውፋሩ ኣቐዲሙ ምሕባሩ ዝዝከር እዩ። ኣብ ንኡስ ዞባ ጎኘ ምምሕዳር ከባቢ ደለ ብልዕሊ 3 ሚልዮን ናቕፋ ሓዳስ ናይ መባእታ ቤት ትምህርቲ ተሃኒጻ። እዛ ብምትሕብባር ምምሕዳር ዞባ፣ ሓይልታት ምክልኻልን ነበርትን ዝተሰርሐት ቤት ትምህርቲ ሓሙሽተ መምሃሪ ክፍልታትን ካልእ ትሕቲ ቅርጽን ከም እተጠቓልል ኣብ ምምሕዳር ዞባ ጋሽ ባርካ ሓላፊ ጨንፈር ውጥን ከተማታትን ህንጸት ኣባይትን ኢንጂነር መንግስተኣብ ብርሃነ ሓቢሮም። ኣመሓዳሪ ምምሕዳር ከባቢ ደለ ኣቶ ኣቡየ ሻንዲ ብወገኑ፣ ህንጸት ናይ መባእታ ደረጃ ቤት ትምህርቲ ኣይማሳ መርኣያ ናይቲ ማሕበራዊ ፍትሒ ንምርግጋጽ ዝካየድ ጻዕሪ ከም ዝኾነ ብምጥቃስ፣ ነበርትን ኣባላት ሓይልታት ምክልኻልን ንዝገበርዎ ኣበርክቶ ኣመስጊኖም። ሓለቓ ስታፍ ብርጌድ ምክትል ተለንተ ሃብተማርያም ገብረመስቀል ብግድኡ፣ ሰራዊት ምስ ህዝቢ ብምትሕብባር ኣድማዒ ልምዓታዊ ንጥፈታት ይዓምም ከም ዘሎ ብምግላጽ፣ ህንጸት እታ ናይ መባእታ ቤት ትምህርቲ መቐጸልታ ናቱ ከም ዝኾነ ገሊጾም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባን ኣካያዲ ስራሕ ንኡስ ዞባ ጎኘ ኣቶ የማነ መሓርን ኣብ መወዳእታ፣ ተሳታፍነት ኣብ መኣዲ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ክብ ንምባል ወለዲ ዕቱብ ጻዕሪ ከካይዱ ኣተሓሳሲቦም። ኣብቲ ናይ መመረቕታ ስነ ስርዓት ባህላውን ስነ ጥበባውን መደብ ቀሪቡ ነይሩ። ኣብ ሱዳን ኤርትራውያን ተቐማጦ ፖርት ሱዳንን ከሰላን መበል 35 ዓመት ናጽነት ብድምቀት ጸንቢሎም። ካብቲ ቦታ ዝበጽሓና ሓበሬታ ኣርሴማ ኣስመሮም ብመልክዕ ጸብጻብ ኣወሃሂዳቶ ኣላ፣ ሚካኤል ሓድጉ ከቕርበልና እዩ። ኤርትራውያን ነበርቲ ፖርት ሱዳን ጽንዓትና ዋሕስና ብዝብል ቴማ ንርዝነትን ክብርን 24 ግንቦት ዘንጸባርቕ ምዕሩግ መደባት ብምድላው መበል 35 ዓመት ናጽነት ኤርትራ ብድምቀት ጸንቢሎም። ኣቦ ወንበር ማሕበረ ኮም ዞባ ቀይሕ ባሕሪ ሱዳን ኣቶ ዓንደማርያም ሃብተሚካኤል ኣብ ዘስምዖ ቃል፣ ናይ ሎም ዓመት ጽምብል ናጽነትና ቁጠባዊ ሓርነት ንምስማር ዝኸድናዮ ጉዕዞ በቲ ሓደ፣ ሓቀኛ ምስልና ንምጉላሕን ልዕልና ሕጊ ንምርግጋጽን ዘካየድናዮ ናይ መኸተ ንጥፈታት ድማ በቲ ካልእ፣ ውጽኢት ኣብ ዝሃበሉ እዋን ይጽምበል ምህላዉ ፍሉይነቱ ዕዙዝ ምዃኑ ሓቢሩ። ጸሓፊ ማሕበረ ኮምን ኣቦ ወንበር መንእስያትን ኣቶ ጃዕፈር መሓመድ ዑስማን ብወገኑ፣ ማሕበረ ኮም ባህልን ልምድን ህዝቢ ኤርትራ ብምዕቃብ፣ ሓድነቱን ጥምረቱን ምድልዳል፣ ኣብ ሃገራዊ መደባት ልምዓት ካብኡ ዝሕተት ኣበርክቶ ምግባር፣ ውዲታትን ተጻብኦታትን ብንቕሓት ምምካት፣ ማሕበራዊ ጸገማት ዜጋታት ምፍታሕ፣ ከምኡ እውን ኤርትራዊ ባህልን መንነትን ምስ ካልኦት ማሕበረ ኮማት ምልላይ ካብ ቀንዲ ዕላማታቱ ገይሩ ይሰርሕ ከም ዘሎ ብምጥቃስ፣ ነዚ ምዕሩግ ሃገራዊ ጽምብል ንዘድመቑ ወገናት ኣመስጊኑ። እቲ ብ22 ግንቦት ኣብ ከተማ ፖርት ሱዳን ዝተኻየደ ብርክት ዝበሉ ኤርትራውያንን ዕድመ ዝተገብረሎምን ዝተሳትፎ ጽምብል፣ ጉጅለ ባህሊ መንእስያት ማሕበረ ኮም ብዘቕረበቶ መሰናድኦ ደሚቑ ነይሩ። ብተመሳሳሊ፣ ኤርትራውያን ተቐማጦ ከሰላ መበል 35 ዓመት በዓል ናጽነት ብድምቀት ከም ዝጸንበሉ እቲ ዝበጽሓና ሓበሬታ ኣፍሊጡ። ሚኒስትሪ ጥዕና ምስ ማእከል ምርምርን ስነዳን ህግደፍ ብምውህሃድ ንክልተ ሰሙን ብምሕደራ ሰነዳት ናይ ኣሰልጠንቲ ስልጠና ዝሃቦም 24 ኣባላቱ ብ2 ሰነ ኣመሪቖም። እቲ ስልጠና ምውዳብን ምቁጽጻርን ሰነዳት፣ ምግምጋምን ምውጋንን ሰነዳት፣ ምዕቃብ ሰነዳት፣ ምሕደራ ኤሌክትሮኒካዊ ሰነዳት፣ ምምዝጋብ ሜታዳታን ዳታቤዝን፣ ከምኡውን ምሕደራ ሕክምናዊ ሰነዳት ዘጠቓልል ከም ዝነበረ ግዝያዊ ዋና ዳይሬክተር ምምሕዳርን ፋይናንስን ኣቶ የማነ ተዓደል ሓቢሮም። ተመሳሳሊ ስልጠና ኣብ ኩለን ዞባታት ከም ዝካየድ ብምሕባር፣ ሰልጠንቲ ቀሲሞሞ ዘለዉ ፍልጠት ብግብሪ ክሰርሕሉን ናብ ካልኦት መሳርሕቶም ከሰጋግርዎን ተላብዮም። ነቲ ስልጠና ዝሃበ ኣቶ ሃይለማርያም ዓንደማርያም ብግድኡ፣ ንኣገዳስነት ስልጠና ብምጥቃስ ኣብ ምሕደራ ሰነዳት ብሓላፍነት ክሰርሑ ኣተሓሳሲቦም። ቤት ትምህርቲ ሕርሻን ቴክኒክን ሓጋዝ ሓመድ ኣልቦ ሕርሻ ንምስፋሕ ትሰርሕ ኣላ። ወኪል ኤሪና ሰመረ እዮብ ንመምህራንን ተምሃሮን ኣዘራሪቡ ዘዳለዎ ዜናዊ ጸብጻብ ኣሎ። ዳናይት ገብረሂወት ከተቕርቦ እያ። ቤት ትምህርቲ ሕርሻን ቴክኒክን ሓጋዝ ሓመድ ኣልቦ ሕርሻ ንምስፋሕ ትሰርሕ ከም ዘላ መምህራንን ተምሃሮን ዓውዲ ስነ ኣትክልቲ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ብዘካየድዎ ፈተነታትን ምርምራትን ሓመድ ኣልቦ ሕርሻ ተጠቒምካ ብትሑት ወጻኢታት ዝተማልአ መግቢ እንስሳ ብምድላው ርቡሕ ምህርቲ ክርከብ ከም ዝከኣል ብግብራዊ ዕዮ ከም ዘረጋገጹ ኣረዲኦም። ዝተጠቐምሉ ጥረ ነገራት ማይን ዘርእን ጥራይ ምዃኑ ዝገለጹ ተምሃሮ፣ ንኣገባብ ኣዘራርኣን ኣጠቓቕማን ከምኡውን ንእንስሳታት ዘለዎ ጥቕሚ ብሰፊሑ ብምብራህ፣ ሓረስቶት ተረባሕቲ ናይቲ በብእዋኑ ዝግበር ንጥፈታትን ምርምራትን ንኽኾኑ ከም ዝሰርሑ ሓቢሮም። መምህር ዓውዲ ስነ ኣትክልቲ መምህር ቴድሮስ መኮነን ብወገኑ፣ ፈለማ ነቲ ዝተዳለወ ዘርኢ ዕፉንን ብልቱግን ብግቡእ ብምሕጻብ ን6 ሰዓታት ኣብ ማይ ድሕሪ ምእላኽ፣ ን48 ሰዓታት ኣብ መሸማዕ ተዓብዒቡ ሰራውር ምስ ኣውጽአ፣ መዓልታዊ ማይ እናሰተየ ክሳብ 8 መዓልታት ክንክን ከም ዝግበረሉ ብምግላጽ፣ ኣብ 4 መዓልታት ደርሁ፣ ኣብ 6 መዓልታት ማንቲለን ሓሰማን፣ ኣብ 8 መዓልታት ድማ ከብትን ጠለ በጊዕን ክምገብኦ ከም ዝኽእላ ገሊጹ። እዚ ኣገባብ ሕርሻ ንእሽቶ ቦታ ዝሕዝን ብውሑድ ወጻኢታት ዝሳለጥን ስለ ዝኾነ፣ ኣብ ከተማን ገጠርን ብቐሊሉ ክካየድ ከም ዝኽእል፣ ከምኡውን ንወጻኢታት ሓረስቶት ብልዕሊ 50 ሚእታዊት ስለ ዘጉድሎ ኣርባሒ ከም ዝኾነ እውን ኣገንዚቡ። ሓላፊ ቤት ትምህርቲ ሕርሻን ቴክኒክን ሓጋዝ መምህር መልኣከ ብርሃነ ብግድኡ፣ በብዓመቱ ዝካየድ ዘሎ ሓደስቲ ምርምራትን ፈተነታትን ውሕስነት ምግቢ ጥሪት ብምርግጋጽ፣ ምህርቲ ሓረስቶት ብዓይነትን ብዝሕን ንምልዋጥ ሓጋዚ ከም ዝኾነ ብምሕባር፣ ንተምሃሮን መምህራንን ሞኪሱ። ኣብ ንኡስ ዞባ ሰገነይቲ ብመንእሰያት ዝተወደበን ካብ ኩለን ትካላት ዝተዋጽኡ ሰራሕተኛታት ዝተሳተፍዎን ዑደት ናብ ልምዓታዊ ቦታታት ተኻይዶም። እቲ ዑደት ዲጋታት ለጎን ምስላምን፣ መደበር መመንጨዊ ጸዓት ደቀምሓረ፣ ሓወልቲ ሰማእታት ደቀምሓረ፣ ከምኡ እውን ትካል መፍረ ጸባን ውጽኢት ጸባን ስጋን ሓልሓለ ዘጠቓለለ ነይሮም። ኣብቲ ዝተበጽሐ ቦታታት ብክኢላትን ኣካየድቲ ስራሕን መብርሂ ተዋሂብዎም። ኣካየዲ ስራሕ ኮርፖሬሽን ዘራእትን ጥሪትን ኣቶ ክብረኣብ ኣብርሃም ድማ፣ ትካል ውጽኢት ጸባን ስጋን በጺሕዎ ዘሎ ደረጃን ናይ መጻኢ መደባቱን ብዝምልከት ገሊጹሎም። ብኻልእ ወገን፣ ማሕበር ኣፍራይቲ ንህቢ ኣባሓኒ ንኡስ ዞባ ሰገነይቲ ኣብ 2025 ዘሰላሰሎ ንጥፈታት ብመንጽር ዝነበረ ድኻማትን ብልጫታትን ብምግምጋም፣ ኣብ ናይ መጻኢ መደባት ዘትዮም። እቲ 42 ኣባላት ዘለዎ ማሕበር፣ 676 ዘመናዊ ቆፎታትን 114 ጋብላዊ ቆፎታትን ዝውንን ኮይኑ፣ ኣብ 2025 ኣስታት 120 ኩንታል መዓር ከም ዘፍረየ ኣቦ ወንበር ማሕበር መምህር ተስፋልደት ርእሶም ሓቢሮም። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዝርዝር ዜና ናይ ወጻኢ ሃገራት። ኣብ መፋርቕ 2026 ተርእዮታት ኤልኒኖ ክኽሰት ከም ዝኽእል ውድብ ሕቡራት ሃገራት ኣጠንቂቖም። ብመሰረት ግምታት ሕቡራት ሃገራት፣ እቲ ሓደገኛ ኩነታት ኣየር ኣብ መንጎ ወርሓት ሰነን ናሕሰን ከጋጥም ዝዓበየ ተኽእሎ ከም ዘሎ ተፈሊጡ ኣሎ። በዚ ድማ ሃገራት ክሳራታት ንምንካይን ጥንቃቐን ምድላዋትን ክገብራ እቲ ውድብ ብኣግኡ ኣዘኻኺሩ ኣሎ። እቲ ክስተት ንመጠን ዋዒ ዓለምና ብልዕሊ 1.5 ዲግሪ ሴንቲግሬድ ክብ ከም ዘብሎ ከም ዝኽእል እዮም ክኢላታት ግምታቶም ዝህቡ ዘለዉ። በዚ ድማ እቲ ባህርያዊ ተርእዮ ኣብ ምምዝባል መጠን ዝናብን ንፋስን ኣሉታዊ ጽልውኡ ቀሊል ከም ዘይከውን ይጥቀስ ኣሎ። ብገምጋም ኣብ ነፍሲ ወከፍ 2 ወይ እውን 7 ዓመታት ዝኽሰት ኣልኒኖ ን12 ኣዋርሕ ከም ዝቕጽል ክኢላታት ሜትሮሎጂ ይገልጹ። ኤልኒኖ ኣብ 2023 2024 ኣብ ሰፊሕ ክፋል ዓለምና ኣጋጢሙ ምንባሩ ጸብጻባት የረድኡ። ኣሜሪካ ኣንጻር መንግስቲ ዲሞክራሲያዊት ሪፓብሊክ ኮንጎ ዕጥቃዊ ቃልሲ ኣብ ልዕሊ ዘካየዱ ዘለዉ ዝተወሰኑ ኣዘዝቲ ዕጡቕ ተቃዋሚ ጉጅለ M23 እገዳ ወሲና። እቲ እገዳ፣ እቲ ዕጡቕ ጉጅለ ኣብ መወዳእታ 2025 ንዝተበጽሐ ስምምዕ ሰላም ዝኸኽብር ዝግድድ ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። እቲ ስጉምቲ ኣብ ኣሜሪካ ንዘሎ ንዋይ ናይቶም ዝተኣገሩ ወገናት ዘደስክል ምዃኑ እቲ ቤት ጽሕፈት ገሊጹ ኣሎ። ዕጡቕ M23 ኣብ ልዕሊ መንግስቲ ኮንጎ ዘካየዶም መጥቃዕትታት ከቋርጽ ኣብ ወርሒ ታሕሳስ 2025 ኣብ ስምምዕ እኳ እንተበጽሐ፣ ዛጊት ተጻብኦታት ደው ከም ዘየበለ እዩ ዝጥቀስ። ኣብ ዲሞክራሲያዊት ሪፓብሊክ ኮንጎ ንምቕርሐ ጸጋታት ዝቃለሱ ብውሕዱ 100 ዝተፈላለዩ ዕጡቓት ጉጅለታት ብምህላዎም፣ ኣብ ልዕሊ ዕጡቕ M23 ዝግበር ጸቕጢ ንበይኑ ኣኻሊ ከም ዘይኮነ እዮም ናይ ቀረባ ተዓዘብቲ ዝጠቕሱ። ጸጥታ ንምውሓስ ኣብታ ሃገር ተዋፊሩ ዘሎ ኣስታት 15,000 ኣባላት ዘለዎ ዓቃብ ሰላም ሰራዊት ሕቡራት ሃገራት ዛጊት ንተልእኾ ዝበቅዕ ኣበርክቶ ከም ዘይገበረ ጸብጻባት የረድኦም። ኣሜሪካን ህንድን ኣጠቓላሊ ንግዳዊ ስምምዓት ንምኽታም ዘኽእለን ዝርርብ ከም ዝጀመራ ሓቢረን። እዚ ኣብ ከተማ ኒው ደልሂ ህንዲ ዝካየድ ዘሎ ናይ ኣርባዕተ መዓልታት ዘተ ኣቐዲሙ ንዝተበጽሐ ክልተኣዊ ንግዳዊ ምርድዳእ ናይ መወዳእታ መልክዑ ንምትሓዝ ከም ዝኾነ እዩ ዝግለጽ ዘሎ። ክልቲኤን ሃገራት ኣብ ዝሓለፈ ዓመት ንግዳዊ ምልውዋጥ ብዓይነትን መጠንን ንምስፋሕ፣ ወፍሪ ንምዕባይን መጠን ቀረጽ ንምጉዳልን ኣብ ዝኽእል ምርድዳእ ከም ዝበጽሓ ጸብጻባት የረድኦም። ብመሰረት እቲ ምርድዳእ፣ ህንዲ ንመጠን ቀረጽ እታው ፍርያት ኢንዱስትሪን ሕርሻን ኣሜሪካ ከተጉድሎ ወይ እውን ጠቕሊላ ክትስርዞ እያ። ኣሜሪካ ብወገና ኣብ ልዕሊ ዝተወሰነ ፍርያት ህንዲ ኣጽዲቓቶ ንዝጸንሐት መጠን ቀረጽ ተመሳሳሊ ስጉምቲ ከም እትወስድ ተገሊጹ ኣሎ። እቲ ስምምዓት ተግባራዊ ምስ ዝኸውን፣ ኣብ ምምዕባል ንግዳዊ ዝምድንአን እወንታዊ ተራ ከም ዝህልዎ ይእመት ኣሎ። ኣብ 2026 መጠን ንግዳዊ ምልውዋጥ ኣሜሪካን ህንድን ኣስታት 150 ቢልዮን ዶላር ምንባሩ ጸብጻባት የረድኡ። ኣብ ከተማ ኒው ደልሂ ህንዲ ኣብ ሆቴል ብዘጋጠመ ሓደጋ ባርዕ ወጻእተኛታት ዝርከብዎም ልዕሊ 20 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ሎሚ 3 ሰነ ዝተኸስተ ዛጊት ጠንቁ ዘይተነጸረ ሓደጋ ልዕሊ 40 ሰባት ከም ዝቖሰሉን ኣብ ልዕሊ እቲ ሆቴልን ኣብ ከባቢኡ ዝተደኮነ ትሕተ ቅርጽን ከቢድ ዕንወት ከም ዝሰዓበ እውን ሰብ መዚ ህንዲ ሓቢሮም። እቲ ሓደጋ ኣብ ስርዓተ ኤሌክትሪክ ብዘጋጥም ቴክኒካዊ ጸገማት ከም ዝሰዓበ እኳ ኣፈናዊ ሓበሬታ እንተሎ፣ ንምንጻሩ መርመራ ይካየድ ከም ዘሎ ተሓቢሮም። ንስድራ ቤት ግዳያት ናይ ሓዘን መልእኽቲ ዘመሓላለፈ ቀዳማይ ሚኒስተር ህንዲ ናሬንዲራ ሞዲ፣ ጠንቁ ንምልላይ መርመራ ክቀላጠፍ ኣዚዙ ኣሎ። እቲ ባርዕ ኣብ ዝሓለፈ ቀረባ ዓመታት ኣብ ህንዲ ካብ ዘጋጠመ ተመሳሳሊ ሓደጋታት እቲ ዝዓበየ ሰብኣውን ንዋታውን ክሳራታት ዘውረደ ምዃኑ ጸብጻባት የረድኡ። ኣሜሪካን ኢራንን ትማሊ 2 ሰነ ሓድሽ ምልውዋጥ መጥቃዕቲ ከም ዘካየዳ ተቓሊሖም። ማእከላይ እዚ ኣሜሪካ ኣብ ዘውፅኦ መግለጺ፣ ኣብ መጻብቢ ሆርሙዝ ኣብ እትርከብ ደሴት ቀሽም ናይ ነፍሲ ምክልኻል መጥቃዕቲ ከም ዘካየደን ሓያሎ ሰብ ኣልቦ ነፈርትን ሚሳይላትን ኢራን ከም ዘበርዓነን ሓቢሮም። እቲ መጥቃዕቲ መልሰ ግብሪ ናይቲ ብኢራን ኣብ ሃገራት ወሽመጥ ቃዛ ክካየድ ዝተፈተነ መጥቃዕቲ ከም ዝኾነ ማእከላይ እዚ ኣሜሪካ ነጺሮም። እዚ ከምዚ ኢሉ እንከሎ፣ ሓለዋ ሰውራ ኢራን ኣብ ባሕሬንን ኩዌትን ኣብ ልዕሊ ዝርከብ ወተሃደራዊ ዒላማታት ኣሜሪካ ናይ መልሰ ግብሪ መጥቃዕቲ ከም ዘካየደ ገሊጾም። እቲ ብሰብ ኣልቦ ነፈርትን ሚሳይላትን ዝተኻየደ መጥቃዕቲ ኣብ ባሕሬን ንዝርከብ ሓይሊ ባሕሪ ኣሜሪካ፣ ከምኡ እውን ኣብ ኩዌት ንዝርከብ መደበር ኣየርን ሄሊኮፕተርን ዒላማ ዝገበረ ምንባሩ ኣዘዝቲ ሓለዋ ሰውራ ኢራን ሓቢሮም። ይኹን እምበር፣ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኩሎም ሚሳይላት ኢራን ዒላምኦም ከም ዘይወቕዑ ገሊጹ ኣሎ። እዚ ምዕባለታት እዚ ዝስዕብ ዘሎ፣ ኣሜሪካ ትማሊ 2 ሰነ ምስ ኢራን ምትሕሓዝ ከም ዘለዋ ንዝገለጸታ ባንዴራ ቦትስዋና ተንበልብል ዝነበረት ንግዳዊት መርከብ ብሚሳይል ድሕሪ ምውቃዓ እዩ። እታ መርከብ ነቲ ፕሬዚደንት ትራምፕ ኣብ ልዕሊ ካብን ናብን ወደባት ኢራን ዝካየድ ምንቅስቓስ ንግዳውያን መራኽብ ዘጽንዖ እገዳ ከም ዝጠሓሰት እዩ ማእከላይ እዚ ኣሜሪካ ሓቢሮም። ከም መልሰ ግብሪ ናቱ፣ ሓለዋ ሰውራ ኢራን ምስ ኣሜሪካ ምትሕሓዝ ከም ዘለዋ ኣብ ልዕሊ ዝተገልጸት ንግዳዊት መርከብ ናይ ሚሳይል መጥቃዕቲ ኣካይዶም። ብኻልእ ወገን፣ ፕሬዚደንት ትራምፕ ኣብ መንጎ ኣሜሪካን ኢራንን ዝካየድ ዝርርብ ደው ከም ዘይበለን እቲ ዘተ ይቕጽል ከም ዘሎን ኣፍሊጡ ኣሎ። ኣውስትራልያን ደሴታት ሰሎሞንን ክልተኣዊ ዝምድነአን ናብ ኩሉ መዳያዊ ስትራቴጂካዊ ውዕል ንምዕባይ ዝዓለመ ዝርርብ ክጅምራ ኣብ ስምምዕ በጺሐን። እቲ ስምምዕ ዝተበጽሐ ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝን ቀዳማይ ሚኒስተር ደሴታት ሰሎሞን ማትዮ ዌልን ኣብ ከተማ ካምቤራ ኣብ ዘካየድዎ ርክብ እዮም። እቲ ውዕል ኣብ መወዳእታ ናይዚ ዓመት ክኽተም ትጽቢት ከም ዝግበር ሰበ ስልጣን ደሴታት ሰሎሞን ገሊጾም ኣለዉ። ቀዳማይ ሚኒስተር ማትዮ ዌል ኣብ ዝሃቦ መግለጺ፣ ኣብ ዝሓለፈ ሒደት ዓመታት ኣብ መንጎ ክልቲአን ሃገራት ጸገማት ከም ዝነበረ ብምሕባር፣ ምስ ኣውስትራልያ ሓድሽ ምዕራፍ ምትእምማን ክፉት ዘተን ምጅማር ከም ዝወሰኑ ገሊጾም። ደሴታት ሰሎሞን ምስ ቻይና ዝኸተመቶ ምስጢራዊ ጸጥታዊ ውዕል ሓዊሱ፣ ምስ ኩለን ሃገራት ዘለዋ ጸጥታዊ ስምምዓት ዳግመ ግምት ከም እትገብረሉ እቲ ቀዳማይ ሚኒስተር ብተወሳኺ ኣፍሊጦም። ቀዳማይ ሚኒስተር ኣንቶኒ ኣልባነዝ ብወገኑ፣ ደሴታት ሰሎሞን ቀንዲ ጸጥታዊ መሻርክቲ ሃገሩ ክትከውን ከም ዝደሊ ገሊጹ ኣሎ። ደሴታት ሰሎሞን ኣብ 2022 ምስ ቻይና ጸጥታዊ ውዕል ድሕሪ ምኽታማ፣ ኣውስትራልያ ቁጥዓኣ ከም ዝገለጸት ይዝከር እዩ። ኣውስትራልያ ኣብ ደሴታት ሃገራት ፓሲፊክ ብሓፈሻ፣ ደሴታት ሰሎሞን ከኣ ብፍላይ ጽልዋኣ ንምዕባይ ነቲ ሃገር ፋይናንሳዊ ደገፍ ክትገብረላ ምጽናሓ ጸብጻባት የረድኡ። ኒጀርን በኒንን ክልተኣዊ ምትሕብባረን ንምድንፋዕን ነዊሕ እዋን ተዓጽዩ ዝጸንሐ ዶባተን ንምኽፋትን ክሰርሓ ቃል ኣትየን። እዚ ዝተገልጸ ሓድሽ ፕሬዚደንት በኒን ሮሙኣልድ ዋዳግኒን ፕሬዚደንት ኒጀር ዓብዱራሕማነ ቲያኒን ትማሊ 2 ሰነ ኣብ ከተማ ኒያሚ ኣብ ዘካየድዎ ርክብ እዮም። ክልቲኦም መራሕቲ ኣብ መንጎ ሃገራቶም ንዘሎ ፖለቲካውን ጸጥታውን ፍልልያት ብምግምጋም፣ ኣብ ውሽጢ 15 መዓልታት ጸብጻብ ዘቕርብ ናይ ክኢላታት ኮሚተ ከም ዘቖሙ ኣፍሊጦም። እቲ ሓድሽ ኮሚተ ንምኽፋት ዶባት ዝዕንቅፉ ዘለዉ ጸገማት ብዝርዝር ብምፍታሽ፣ ቅልጡፍ መፍትሒ ዘቕርብ እዮም። እዚ ከምዚ ኢሉ እንከሎ፣ ክልቲኦም ፕሬዚደንታት ተርእዮታት ሽበራ ብሓባር ንምቅላስ ኣብ ስምምዕ በጺሖም። ክልተኣዊ ዝምድናን ኒጀርን በኒንን ድሕሪ እቲ ኣብ ወርሒ ሓምለ 2023 ኣብ ኒጀር ዝተኻየደ ዕልዋ መንግስቲ እናሻሕኸረ ከም ዝመጸ ጸብጻባት ይሕብሩ። መንግስቲ ኒጀር፣ ፈረንሳ ኣብ ልዕሊ ሃገሩ ከተካይዶ ንዝወጠነት ወተሃደራዊ ስጉምቲ ባይታ ከም ዘፍቀደት ብምውቃስ፣ ምስ ጎረቤት ሃገር በኒን ዝጸንሖ ወተሃደራዊ ውዕል ከም ዝሰረዞ ዝዝከር እዩ። ፍልስጤማዊ ምንቅስቓስ ሓማስ ምሕደራ ወሽመጥ ቃዛ ናብ ጉጅለ ምሁራት ንምትሕልላፍ ድሉው ከም ዘሎ ኣፍሊጡ። ኣፈኛ እቲ ምንቅስቓስ ንጋዜጠኛታት ኣብ ዝሃቦ መግለጺ፣ እቲ ምንቅስቓስ ንምሕደራ ወሽመጥ ቃዛ ኣሕሊፉ ምሃብ ከም ዝኣበየ ብገለ ወገናት ዝቐርብ ዘሎ ክስታት ካብ ሓቂ ዝረሓቐ፣ ከምኡ እውን ነቲ እስራኤል ኣብ ወሽመጥ ቃዛ ትፍጽሞ ዘላ መጥቃዕትታት መመኽነይታ ንምፍጣር ዝዓለመ ከም ዝኾነን ወቒሱ። እስራኤል ወሽመጥ ቃዛ ንምምሕዳር ዝተመስረተ 15 ኣባላት ዝሓቖፈ ፍልስጤማዊ ጉጅለ ምሁራት ናብ ቃዛ ከይኣቱ ብምዕጋት፣ ነቲ ናይ ምምኽኻር መስርሕ ከም ዝዓናቐፈቶ እቲ ኣፈኛ ብተወሳኺ ከሲሱ። ብዘይካዚ ብኣሜሪካ ዝምራሕ ቦርድ ሰላም ነቲ ብእስራኤል ዝፍጸም ዘሎ ተደጋጋሚ ምጥሓስ ስምምዕ ምቁራጽ ተኹሲ ደው ንምባል ጸቕጢ ክገብር ጸዊዑ። ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር ልዕሊ 2400 ጥሕሰታት ብእስራኤል ከም እተፈጸመን ብሰንኩ ልዕሊ 900 ፍልስጤማውያን ከም እተቐትሉን ጸብጻባት ይሕብሩ። እስራኤል ካብ መወዳእታ 2023 ኣብ ወሽመጥ ቃዛ ብእተካይዶ ዘላ ወተሃደራዊ ወፍሪ ልዕሊ 72,000 ፍልስጤማውያን ክቕተሉ እንከለዉ፣ መላእ ህዝቢ እቲ ወሽመጥ ከም ዝተመዛበለ ዝፍለጥ እዩ። ዜና ንምዝዛም ቀንዲ ነጥብታት ክደግመልኩም። ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2025-2026 ሎሚ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ኣብ ንኡስ ዞባ ጎኘ ብልዕሊ 3 ሚልዮን ናቕፋ ናይ መባእታ ቤት ትምህርቲ ተሃኒጻ። ኣብ ሱዳን ኤርትራውያን ተቐማጦ ፖርት ሱዳንን ከሰላን መበል 35 ዓመት በዓል ናጽነት ብድምቀት ጸንቢሎም። ኣብ መፋርቕ 2026 ተርእዮታት ኤልኒኖ ክኽሰት ከም ዝኽእል ሕቡራት ሃገራት ኣጠንቂቖም። ኣሜሪካ ኣብ ልዕሊ ዝተወሰኑ ኣዘዝቲ ዕጡቕ ተቓዋሚ ጉጅለ M23 እገዳ ወሲና። ኣሜሪካን ህንድን ንግዳዊ ስምምዓት ንምኽታም ዘኽእለን ዝርርብ ከም ዝጀመራ ሓቢረን። ዜና ተዛዚሙ ኣሎ። ሰናይ ምሸት።